ዕዙዝ ሰላምታና ተቐበሉ ናይ ዘ ዩቱብ ቻናል ተዓዘብትና፣ ከመይ ጸንሑ? ነዚ እዋን ዘዳለኹዎም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ብርክት ዝበሉ ሓበሬታታት ኣብ ዩቱብ ክጸዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብ ሰበር ዜና ክንሰግር ከለና፣ ኣብ ቤት ፍርዲ ቱርኪ ኣብ ልዕሊ ቀዳማይ ሚኒስተር እስራኤል ቤንያሚን ኔታንያሁ ናይ ማእሰርቲ ትእዛዝ ከም ዝወጸ ተሰሚዑ ኣሎ። ቱርኪ ብተወሳኺ ንኣህጉራዊ ትካል ፖሊስ ኢንተርፖል ቀዳማይ ሚኒስተር እስራኤል ቤንያሚን ኔታንያሁ ኣብ ዘለዎ ተደልዩ ንኽእሰር ቀይሕ መጠንቀቕታ ንኽወጽእ ሓቲታ ኣላ። እዚ ቀይሕ መጠንቀቕታ ተባሂሉ ዝፍለጥ ትእዛዝ እንታይ እዩ? እስራኤል ኣብ ልዕሊ ቀዳማይ ሚኒስተር ንዝወጸ ናይ ማእሰርቲ ትእዛዝ እንታይ ምላሽ ሂባትሉ? ብዛዕባ እዚ ጉዳይ ብዝርዝር ሰበር ጸብጻብ ክህልወና እዩ። ብኻሊእ ወገን ድማ ክቡራት ሰማዕትና፣ ዝሓለፈ ኣዋርሕ ኣብ ማእከላይ ምብራቕ ወሽመጥ ፋርስ ተዋፊራ ኣብ ልዕሊ ኢራን ከቢድ ጉድኣት ክተውርድ ዝጸንሐት ዓባይ መርከብ ውግእ ኣሜሪካ ዩኤስኤስ ኣብርሃም ሊንከን፣ እታ መርከብ ወግዓዊ ስርሒታ ዛዚማ ኣብ ወሽመጥ ፋርስ ወጺኣ ናብ ኣሜሪካ ጉዕዞ ጀሚራ ኣላ። እዚ ብብዙሓት መርበባት ዜና ከም ሰበር ዜና ይግለጽ ኣሎ። እዚ ከምዚ ኢሉ ከሎ፣ ኣብ ክንዳኣ ድማ እታ ክሳብ ሎሚ ኣብ ገማግም ባሕሪ ጃፓን ተዓጂባ ንቻይና ክትከላኸል፣ ቻይና ኣብ ልዕሊ ታይዋን መጥቃዕቲ ከይትፍጽም ክትዓግትን ዝጸንሐት ዓባይ ውግእ መርከብ ዩኤስኤስ ጆርጅ ዋሽንግተን ካብታ ከባቢ ቻይና ወጺኣ ናብ ወሽመጥ ፋርስ በጺሓ ኣላ። እዚ ድማ ንታይዋን ከባቢያዊ ሃገራትን ኣብ ከቢድ ጭንቀት ኣውዲቕወን ይርከብ። ዝርዝሩ ክትሰምዕዎ ኢኹም። ብኻሊእ ዜና ድማ ፕሬዚዳንት ዶናልድ ትራምፕ ምስ ኢራን ዝኾነ ዓይነት ንግዳዊ ርክብ ኣብ ዘየካይዳ ሃገራት ዘይተሰምዐ ጽኑዕ ንግዳዊ ስጉምቲ ክወስድ ምዃኑ ኣጠንቂቑ ኣሎ። ይኹን እምበር ኣብዚ መዳይ እዚ ንቻይና ክጸቕጣ ከም ዝኽእል ይንገር ኣሎ። ቻይና እውን ነዚ ብዝምልከት ምላሽ ሂባትሉ ኣላ። ብኻሊእ ወገን ክቡራት ሰማዕትና፣ ኣብ ክልል ትግራይ ሎሚ ኣብ ዝወጸ ህጹጽ መግለጺ፣ ኣብ መንጎ ፌደራል መንግስትን ሓይልታት ትግራይን ሓድሽ ኩለመዳያዊ ኲናት ንምውላዕ ዝዓለመ ወታደራዊ ትንኮሳታት ይካየድ ከም ዘሎ ተገሊጹ። ብዝርዝሩ ከስምዐኩም እየ። ኣብ ክልል ትግራይን ኣምሓራን ብሰፊሑ ኣብ ዝኽበሩ ዓበይቲ ባህላዊ በዓላት ሓደ በዓል ኣሸንዳ እንትኾን፣ ይኹን እምበር እቲ ኣብ መቐለ ብድሙቕ ክኽበር ዝጸንሐ ዓመታዊ በዓል ሎሚ ዓመት ተሰሪዙ ኣሎ። ብዙሓት ሰባት ነቲ በዓል ንምብዓል ካብ ዝተፈላለዩ ክፋላት ኢትዮጵያ ናብ መቐለ ኣትዮም ነይሮም። ኣብ መቐለ ዝርከባ ደቂ ኣንስትዮ ጸሊም ኣሸንዳ ብዝብል መሪሕ ቃል ጸሊም ክዳን ክኽደና ወጢነን እኳ እንተነበራ፣ እቲ በዓል ብሃንደበት ከም ዝተኣገደ ተዓዚብና ኣለና። ዝርዝሩ ከስምዐኩም እየ። ዝርዝር ሓበሬትኡ ንምስማዕ ክሳብ መወዳእታ ምሳና ጽንሑ። ብቐዳምነት ቱርኪ ብመሪሕነት ፕሬዚዳንት ረሲፕ ጣይብ ኤርዶጋን ቀዳማይ ሚኒስተር እስራኤል ቤንያሚን ኔታንያሁ ኣብ ዘለዎ ተደልዩ ንኽእሰር ዝገልጽ ናይ ማእሰርቲ ትእዛዝ ከም ዘውጸአት ተጸብጺቡ ኣሎ። ቱርኪ ነዚ ትእዛዝ እዚ ኣህጉራዊ ንክኸውን ንኢንተርፖል ሓቲታ ኣላ። ከም እቲ ኣብ ወግዓዊ መግለጺ ተጠቒሱ ዘሎ፣ ቱርኪ ኣብ ልዕሊ ቀዳማይ ሚኒስተር እስራኤል ቤንያሚን ኔታንያሁ ዘውጸአቶ ናይ ማእሰርቲ ትእዛዝ ዕላዊ ብምግባር ኢንተርፖል ኣህጉራዊ ናይ ማእሰርቲ ትእዛዝ ንኸውጽእ ሓቲታ። እዚ ሕቶ እዚ እስራኤል ዝሓለፈ ወርሒ ጉንበት ናብቲ ተዓጽዩ ዘሎ ጋዛ ሰብኣዊ ሓገዝ ንምብጻሕ ኣብ ዝፍትኑ ዝነበሩ ዓሰርታት ተጣበቕቲ ሰብኣዊ መሰላት ዝፈጸመቶ ናይ ጭውያን ማእሰርትን ተግባር ተመርኲሱ ኣብ ውሽጢ ቱርኪ ብዝተኸፈተ ናይ ገበን ክሲ ዝቐረበ እዩ። ስዒቡ ድማ ቤት ፍርዲ ቱርኪ ኣብ ልዕሊ ቀዳማይ ሚኒስተር እስራኤል ቤንያሚን ኔታንያሁ ኣብ ዘለዎ ይተሓዝ ዝብል ናይ ማእሰርቲ ትእዛዝ ኣመሓላሊፉ። ነዚ ስጉምቲ እዚ ብቕልጡፍ ብምላሽ ቤት ጽሕፈት ቤንያሚን ኔታንያሁ ንፕሬዚዳንት ኤርዶጋን ሰማያዊ ዲክታተር ክብል ጸዊዕዎ። እስራኤል ድማ ንዝኾነ ቱርኪ ዞባዊ ምርባሽ ንምፍጣር እተካይዶ ፈተነ ብሓይሊ ክትምክቶ ምዃና ኣጠንቂቓ። ኣባል ኔቶ ዝኾነት ቱርኪ ነቲ ንእስራኤል ኣብ ጋዛ እተካይዶ ዘላ ኣዕናዊ ውግእ ብጽኑዕ ካብ ዝነቕፋ ሃገራት እታ ቀዳመይቲ ኮይና ጸኒሓ እያ። ቱርኪ ብሰንኪ እቲ ውግእ ኣብ ልዕሊ ኔታንያሁ ናይ ውሽጢ ሃገር ማእሰርቲ ትእዛዝ ኣውጺኣ ከም ዝነበረት ይዝከር። ቱርኪ ብዛዕባ እቲ ዝፍጸም ዘሎ ጥሕሰት ሰብኣዊ መሰላት ኣህጉራዊ ሕግታት ብተኸታታሊ ኣህጉራዊ ስጉምቲ ክወስድ ክትጽውዕ ጸኒሓ እያ። እስራኤል ግና ነዚ ክስታት ኩሉ ትነጽጎ እያ። ዝሓለፈ ወርሒ ጉንበት ሓይልታት እስራኤል ናብ ጋዛ ሓገዝ ንምብጻሕ ይጓዓዛ ኣብ ዝነበራ ክልተ መራኽብ ከቢድ ተኹሲ ከም ዝኸፈታ ይዝከር። እዚ ዝኾነ ቅድሚ ሕጂ ተመሳሳሊ ጉዕዞታት ብሓይልታት እስራኤል ኣብ ኣህጉራዊ ማይ ምስ ተዓገታ እዩ። ኣብ ወርሒ ጉንበት ናብታ ተዓጽዩ ዘሎ ፍልስጤማዊት ግዝኣት ካብ ዝተበገሳ ዳርጋ 50 መራኽብ ኣብ ማእከላይ ባሕሪ ብሓይልታት እስራኤል ተታሒዘን፣ እቶም ተጣበቕቲ ድማ ናብ እስራኤል ተወሲዶም ተኣሲሮም። ጸኒሖም ድማ ካብታ ሃገር ተሰጒጎም። ገለ ካብቶም እሱራት ኣብ ግዜ ማእሰርቶም ብሓይልታት ጸጥታ እስራኤል ኣካላውን ጸጥታውን ስቓያት ከም ዝበጽሖም ምግላጾም ኣይርሳዕን። እቲ ናይ የማናዊ ጫፍ ሚኒስተር ሃገራዊ ጸጥታ እስራኤል ኢታማር ቤን ጊቪር ነቶም ተኣሲሮም ተንበርኪኾም ዝነበሩ ተጣበቕቲ ሓገዝ ክላገጸሎም ዘርኢ ቪድዮ ኣህጉራዊ ቁጥዐ ኣልዒሉ እዩ። ሚኒስተር ሚኒስተር ፍትሒ ቱርኪ ኣኪን ጉርለክ ኣብ ማሕበራዊ ገጹ ኤክስ ከም ዝገለጾ፣ ብሰንኪ እቲ እስራኤል ኣብ ሃገራዊ ማይ ዝፈጸመቶ ጭውያ ኣብ ልዕሊ 35 ውልቀ ሰባት ኔታንያሁ ከምኡ እውን ኣፊክ ሞስኮቪች ኣብ ዝተባህለ እስራኤላዊ ናይ ምጽናት ዓሌት ገበን ኣንጻር ሰብኣውነት ስቅያትን ብዝብሉ ክስተታት ናይ ማእሰርቲ ትእዛዝ ከም ዝወጸ ገሊጹ። ሚኒስተር ፍትሒ ብዛዕባ እቲ ማእሰርቲ ትእዛዝ ኔታንያሁ ክብል ከሎ፣ ሚኒስተር ፍትሕና፣ ሚኒስተር ውሽጣዊ ጉዳያትን ኢንተርፖል ኣህጉራዊ መድለዪ ንኽጅምርን ቀይሕ መጠንቀቕታ ንኸውጽእን ሓቲቶም ኣለዉ ኢሉ። ከም ጸብጻብ ኣጃንስ ኣናዶሉ ቱርኪ፣ ኣፊክ ሞስኮቪች ኣብ ውሽጢ ጋዛ ገበናት ብምፍጻም ዝተፈጠረ ወተሃደር እስራኤል እዩ። እቲ ወተሃደር ታንክታትን ቡልዶዘራትን ኣብ ውሽጢ ጋዛ ዝርከብ ዩኒቨርሲቲ፣ ሓኪም ቤትን ሕክምናዊ ፋካሊትን ከፍርሱ ከለዉ ዘርኢ ቪድዮታት ኣብ ኢንስታግራም ከም ዝዘርግሐ እቲ ኣጃንስ ጸብጺቡ። ሚኒስተር ፍትሒ ወሲኹ፣ ቱርኪ ንእስራኤል ብሰንኪ እቲ ኣብ ጋዛ ዝፈጸመቶ ገበናት ተሓታቲት ንምግባር ኩሉ ዘሎ ሕጋዊ መንገድታት ክትጥቀም ምዃና ገሊጹ። ቀይሕ መጠንቀቕታ ማለት ድማ ሓደ ተጠራጣሪ ኣብ ዘለዎ ተደልዩ ንኽእሰር፣ ናብታ ዝኸሰሰቶ ሃገር ንኽለኣኽን ንፖሊስ ዓለም ዝመሓላለፍ መልእኽቲ እዩ። ቤት ጽሕፈት ኔታንያሁ ነዚ መግለጺ ብምንጻግ፣ ፕሬዚዳንት ኤርዶጋን ንእስራኤል መራሕታን ንምፍርራሕ ዝገብሮ ዘሎ ፈተነ ትርጉም የብሉን ኢሉ። ወሲኹ ድማ ኤርዶጋን ጸረ ሰማያዊ ዲክታተር ክብል ከሲስዎ። ብምላሹ ቤት ጽሕፈት ኤርዶጋን ድማ ናይ ኔታንያሁ ኣረኣእያ ሕሱር ፖለቲካዊ ሜላ እዩ ክብል ኮኒንዎ። ኣብ ሰሙን እዚ ቱርክን እስራኤልን ብዛዕባ ሶርያ እውን ናይ ቃላት ውግእ ኣካይደን እየን። እስራኤል ኣብ ሶርያ ወታደራት ቱርኪ ክሰፍርሉ ይኽእሉ እዮም ኣብ ዝበለቶ መዓስከር ዘካየደቶ ናይ ኣየር መጥቃዕቲ ብቱርኪ ተኾኒኑ እዩ። ሶርያ ብወገና ወታደራት ቱርኪ ኣብቲ መዓስከር ናይ ምስፋር ትልሚ ከም ዘይብላ ገሊጻ። ቱርኪ ምስቲ ድሕሪ ምውዳቑ በሽር ኣልኣሳድ ስልጣን ዝሓዘ መራሒ ሶርያ ኣሕመድ ኣልሻራዕ ዘለዋ ርክብ ንእስራኤል ዓብዪ ስግኣት ኮይንዋ ኣሎ። ቱርኪ እቲ እስራኤል እትስንዝሮ ዘላ ክስተታት ምስቲ ኣብ እስራኤል ዝካየድ ዘሎ ናይ መረጻ ቅስቀሳ ዝተኣሳሰረ እዩ ትብል። እዚ ከምዚ ኢሉ ከሎ፣ ኣብ ማእከላይ ምብራቕ ዘሎ ወጥሪ ብዝምልከት፣ ኣሜሪካ ነታ ንኣዋርሕ ኣብ ልዕሊ ኢራን ስርሒታት ንምክያድ ክትጥቀመላ ዝጸንሐት ዝዓበየት መርከብ ውግእ ካብቲ ከባቢ ኣውጺኣታ ኣላ። እታ ዓባይ መርከብ ውግእ ዩኤስኤስ ኣብርሃም ሊንከን ኣብ ልዕሊ ኢራን ከቢድ መጥቃዕቲ ክተካይድ ድሕሪ ምጽናሓ፣ ስርሒታ ዛዚማ ምስቲ 5,000 ኣባላት ሓይሊ ባሕሪ ኣሜሪካ ናብ ሳን ዲያጎ ንምምላስ ጉዕዞ ጀሚራ ኣላ። ኣብ ክንዳኣ ድማ እታ ዩኤስኤስ ጆርጅ ዋሽንግተን እትበሃል መርከብ ካብ ጃፓን ተበጊሳ ናብ ማእከላይ ምብራቕ በጺሓ ኣላ። ኣድሚራል ብራድ ኩፐር ነቶም ወታደራት ሰላማዊ ጉዕዞ ምስ ስድራ ቤቶም ሕጉስ ርክብ ተመኒሎም ኣሎ። እዛ ኣብርሃም ሊንከን ኣብ ማእከላይ ምብራቕ ን272 ተኸታተልቲ መዓልታት ኣብ ባሕሪ ጸኒሓ እያ። ኣብታ መርከብ ዝነበረ ኩነታት መነባብሮ ብሰንኪ ስእነት መሰረታዊ ቀረባት፣ ናይ ሻምበቆታት ጸገም፣ ኣእምሮኣዊ ጭንቀትን ኣዝዩ ሕማቕ ከም ዝነበረ ተገሊጹ። ሓደ ጥሮታ ዝወጸ ኣድሚራል ንሲኤንኤን ከም ዝገለጾ፣ እታ ኣብ ጃፓን ንቻይና ክትከላኸል፣ ታይዋን ከይትጥቃዕ ክትሕሉ ዝጸንሐት ጆርጅ ዋሽንግተን ናብ ማእከላይ ምብራቕ ምምጻኣ፣ ኣሜሪካ ኣብ ውቅያኖስ ፓሲፊክ ናይ ነፈርቲ ተጻዋሪት መርከብ ዘይብላ ኮይና ከም ዝተረፈት ይገልጽ። እዚ ድማ ኣሜሪካ ካብ ፓሲፊክ ወጺኣ ናብ ካሊእ ዝኸበደ ኩነታት ተገዲዳ ክትኸይድ ከም ዘላ ስትራተጂካዊ መልእኽቲ የመሓላልፍ። ፕሬዚዳንት ዶናልድ ትራምፕ ምስ ኢራን ንግዳዊ ርክብ ዝቐጸላ ሃገራት ዘይተሰምዐ ጽኑዕ ቁጠባዊ ስጉምቲ ክወስድ ምዃኑ ኣጠንቂቑ ኣሎ። ይኹን እምበር፣ ቻይና 90 ፐርሰንት ካብ ጻሕሊ ነዳዲ ኢራን እያ እትዕድግ። ቻይና ነዚ ርክብ እዚ ክተቋርጾ ከም ዘይትኽእል ይንገር። ወሃቢ ቃል ሚኒስተር ወጻኢ ቻይና ሊን ጂያን፣ እገዳ ጸቕጢ ፍታሕ ከም ዘይኮነ ብምግላጽ፣ እቲ ግጭት ብዲፕሎማሲ ጥራሕ ክፍታሕ ከም ዝግባእ ገሊጹ። ትራምፕ ኣብ ልዕሊ ቻይና ስጉምቲ ንምውሳድ ዓቕሙ ዝተሓጸረ እዩ፣ ምኽንያቱ ቻይና 90 ፐርሰንት ናይ ዓለም ክቡራት ማዕድናት ስለ እተፍሪ፣ እዚኣቶም ማዕድናት ድማ ንስልኪ፣ ኤሌክትሪክን መኻይንን ነፈርቲ ውግእን ንምስራሕ ኣዝዮም ኣገደስቲ እዮም። ስለዚ ትራምፕ ኣብ ልዕሊ ቻይና ጸቕጢ ክገብር እንተፈቲኑ፣ ቻይና ነዚ ከም ዓብዪ ናይ ግብረ መልሲ ካርድ ክትጥቀመሉ ትኽእል እያ። ህወሓት ብዛዕባ ወታደራዊ ወጥሪ ህጹጽ መግለጺ ኣውጺኦም። ተኸቢብና ኣለና። ህወሓት ሎሚ ኣብ ዘውጽኦ መግለጺ፣ ኣብ ክልል ትግራይ ኣብ መንጎ ፌደራል መንግስትን ሓይልታት ትግራይን ሓድሽ ኩለመዳያዊ ኹናት ንምውላዕ ዝዓለመ ወታደራዊ ትንኮሳታት ይካየድ ከም ዘሎ ኣፍሊጡ። ብቢሮ ጉዳይ ርክብ ምምሕዳር ትግራይ ኣቢሉ ኣብ ዝወጸ መግለጺ፣ ህወሓት ንመንግስቲ ፌደራል ሓድሽ ግጭት ንምብራዕ ኣብ ትግራይ ወታደራዊ ትንኮሳታት ይፈጽም ኣሎ ክብል ከሲሱ። እቲ ብልጽግና ፓርቲ ዝምራሕ መንግስቲ ፌደራል ንሰላማዊ ዘተ ዘቕረቦ ጻውዒት ከም ዝነጸጎ ዝነጸጎ ዝገለጸ እቲ መግለጺ፣ መንግስቲ ንፖለቲካዊ ህላወኡ ክብል ኲናትን ዕንወትን ከም መሳርሒ ይጥቀመሉ ኢሉ። መንግስቲ ፌደራል ስምምዕ ሰላም ፕሪቶርያ ከም ዝፈሸለ ብወግዒ ድሕሪ ምግላጹ፣ ወታደራዊ ትንኮሳታት ኣሕይልዎ ኣሎ ክብል ህወሓት ከሲሱ። ብተወሳኺ ኣብ ከባቢ ትግራይ ከቢድ ናይ ሰራዊት ኣጽዋር ምምችቻው ካብ ምጽንሑ ብተወሳኺ ኣብ ከባቢታት ራያ፣ እንትጮ፣ ሸራሮን ብሰብ ኣልቦ ነፈርቲ ወይ ድማ ድሮናት መጥቃዕቲ ከም ዝፈጸመን ብሰንኪ እዚ ድማ ሰላማውያን ሰባት ከም ዝሞቱ ኣፍሊጡ። እዚ ተግባር እዚ ቀጻሊ ዘሎ ቁጠባዊ እገዳ ኣብ ህዝቢ ትግራይ ከቢድ ስነ ኣእምራዊ ስቓይን ጭንቀትን ይፈጥር ከም ዘሎ እቲ መግለጺ ወሲኹ ገሊጹ። ትግራይ ተመጣጣኒ ወታደራዊ ስጉምቲ ካብ ምውሳድ ተቖጢባ ንሰላም ናብ ኣህጉራዊ ሕብረተሰብ ትጽውዕ እኳ እንተሃለወት፣ ሓይልታት ፌደራል ግና ብዕለት 25 ሓምለ 2018 ዓመተ ምህረት ኣብ ምዕራብ ትግራይ ሸራሮ ኣብ ዝበሃል ቦታ ኣብ ልዕሊ ሓይልታት ጸጥታ ትግራይ መጥቃዕቲ ፈንዮም ክብል ገሊጹ። እዚ ድማ ኲናት ንምውላዕ ዝተገበረ ኮነ ኢልካ ዝተፈጸመ ትንኮሳ እዩ ክብል ብትሪ ኮኒንዎ። ናብ ናይ መወዳእታ ጸብጻብና ክንሰግር ከለና፣ ኣሸንዳ ኣብ ክልል ትግራይን ኣምሓራን ብሰፊሑ ዝኽበር ባህላዊ በዓል እዩ። ኣብ መቐለ ብድሙቕ ክኽበር ዝጸንሐ ዓመታዊ በዓል ሎሚ ዓመት ተሰሪዙ ኣሎ። ብዙሓት ሰባት ነቲ በዓል ንምብዓል ካብ ዝተፈላለዩ ዞባታት ኢትዮጵያ ናብ መቐለ ኣትዮም ነይሮም። ኣሰናዳእቲ እቲ በዓል ኣብቲ ከባቢ ኣብ ልዕሊ ደቂ ኣንስትዮ ዝበጽሕ ዘሎ መጥቃዕቲ ንምቅዋም ሎሚ ዓመት ጸሊም ኣሸንዳ ብዝብል መሪሕ ቃል ደቂ ኣንስትዮ ጸሊም ተኸዲነን ከኽብራ ቅስቀሳ ጀሚሮም ከም ዝነበሩ ተፈሊጡ። በዓል ኣሸንዳ ብልሙድ ብባህላዊ ኣልባሳት፣ ፍሉይ ቁርባን ርእስን ብጓይላን ዝኽበር እዩ። ጸሊም ተኸዲነን ብግልጺ ምብዓለን ግና ንፈለማ ግዜ ክኸውን ነይርዎ። ይኹን እምበር ቢሮ ባህልን ቱሪዝምን ትግራይ እቲ ቀዳም ክካየድ ዝነበሮ ናይ ምኽፋት ስነ ስርዓት በዓል ኣሸንዳ ከም ዝተሰረዘ ኣፍሊጡ። ምኽንያቱ እቲ ምስራዝ ድማ ኣብቲ ዞባ ክካየድ ይኽእል እዩ ዝበሃል ናይ ድሮን መጥቃዕቲ ስግኣት ምዃኑ ተገሊጹ። ብዛዕባ እቲ ጸሊም ናይ ምኽዳን ምንቅስቓስ ብዝምልከት ድማ እቲ ቢሮ ካብቲ ልሙድ ባህላዊ መስርሕ ወጻኢ ዝኾነ ይኹን ምንቅስቓስ ከም ዘይፈቅድ ቅድሚ ሕጂ መጠንቀቕታ ሂቡ ነይሩ እዩ። ሓላፊ ቢሮ ባህልን ቱሪዝምን ትግራይ ዶክተር ዶሬ ኣስገዶም ነቲ በዓል ንምብዓል ሰፊሕ ምድላዋት ተገይሩ እኳ እንተነበረ፣ ኣብ ዋዜማ እቲ በዓል ብዘጋጠመ ናይ ድሮን መጥቃዕቲ ምኽንያት ንድሕነት ህዝቢ ክብል እቲ በዓል ኣብ ኣደባባይ ከይኮነስ ኣብ ከባቢኡ ጥራይ ከኽብር ከም ዝተወሰነ ገሊጹ። ብተመሳሳሊ ዜና ኮሚሽን ምክልኻል ሓደጋ ድልውነት ትግራይ ኣብቲ ክልል ብሰንኪ ድርቂ 258 ቀበሌታት ኣብ ከቢድ ሓደጋ ከም ዝርከባ ኣፍሊጡ። ምክትል ኮሚሽነር ገብረ ህይወት ኣረጋዊ ብዕለት 14 ነሓሰ 2018 ዓመተ ምህረት ኣብ ዝሃብዎ ጋዜጣዊ መግለጺ፣ ብመሰረት ትንቢት ሜትሮሎጂ ማሕበረሰብ ኣቐዲሙ ክዳሎን ክነቅሕን ክገብር ከም ዝጸንሐ ገሊጾም። ብመሰረት ጸብጻብ እቲ ምክትል ኮሚሽነር ኣብቲ ክልል 50 ወረዳታት ንድርቂ ዝተቓልዐ ኮይነን፣ ካብዚአን እተን 37 ከቢድ ሓደጋ የንጸላልወን ኣሎ። ጉድኣት ንምንካይ ድማ ናይ 45 መዓልታት ናይ ሓደ ዓመትን ትልሚ ተዳልዩ ኣሎ። እቲ ድርቂ ብሰፊሑ ኣብ ሽዱሽተ ወረዳታት ዞባ ደቡብ፣ ሓሙሽተ ወረዳታት ዞባ ደቡብ ምብራቕ፣ 11 ወረዳታት ዞባ ምብራቕ፣ 11 ወረዳታት ዞባ ማእከል ከምኡ እውን ሰለስተ ወረዳታት ዞባ ሰሜን ምዕራብን ይርከባ። ክቡራት ተኸታተልትና፣ ሎሚ ዘድሊ ናይ መረስቶ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻነልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።